زاسي ما يقدر تشعات مئتين قلنا عمت هلا يسي بقز فلت انت خوينو زي الله تصحيح هذا مرحى مسرع يهرم لحرته خينات كيتلع الوقت يتقبروس لزبلت مرحى لي هاي تقبرن مشت ورحس لازم برقد مسئنا مالتي لذي سبزي أتهرارمو رؤسي تهارمو أورادقو ونرأيوه هاي تيت أتهرارمون أورادقو ونرأيوه كاوشت أنا إن ذي سبزي هارمو لذي ننهدنا نفاتش ننهدنا خا سلام إذا خبركم تخاطلتنا إذا مدب كم يتخونوا كم زي تري وزن لكم الزبطة بقى بأقرب استشفنايو دس زبلكا نخطري أو نخسله بحث زبلكا بوتايو إذا خوانجن حلوات خايد اللو ناتو ممكن خان جبر الليو أب EMN إرتيا ميديا نتورك مس مدب ده عديهم زلهم ده عدي نابن الزبا عد أي حين تزوجنا دلنا لمعلتي إذا بوتا زلنا خا إن بسلامة تباهيليو زفلت سلذي إذا بوتا زي سلسة بوتايو سلسة نجاري هذا تريزم أو بوتايو أبزي ما تقرأت له أماني ما يفوصلوا بوتايو سلذي نزي سلستيو عبي كرسي حتى أربز بالك بحر بيجرفين خلنا عليكم أبزي مثلا أجاش له كاب توريزم كاب محدار كاب أكال فناي مينستر فاينانس ناي تريجرون هذا أبزي بس أعلنا سلذي نخلت يوم دسعنا من إيش مؤمن زلوا وسرحن أبن زوج عدرين تايم سرح خلنا عليكم هنا كم الميرا هراين بأركورات عزبتنا مدبنا أب EMN إيرتريان ميرين نيتورك نازلنا مس مدب هاي عدي بأرز زلنا بوتا كنتي قلت أنا حام عليتيو استفر علي بوتاتات يزلوا بأرنفت مدب حج خان بلكم مسانا صعبو اسكي ملو شمكا زلا خير سرح انتايو تلالين الراي مجمريا سمي تسفاي جرما يبهل أب كفل توريزم زوبا دبوب حلفي أحدو حبريتان غوسغوسن كوين ينتفع لهم مالتيو بزعبازي قرص زيكا كمتي خبال سنحي زبوتازي مجمريا أب محدار كبابي مندفرة عدي أبا سلامة تباهيليو سوا هجي مجمريا أما تاتس أنا يزي أبا سلامة سلمتايو أبا سلامة تباهيلون هنقول سو ساقم زباهل يبولون أبا سلامة مالت بي مراحي هيمانوت أبا سلامة كسة برهان زباهلو مراحي هيمانوت سلزنبرو السمون أبزي سلزعرفو بسمهم نوعهم مذكرته تباهيلو زبوتازيكا أبا سلامة تباهيلو سلزي زي أبا سلامة نبلو زلنا خاخ كتما عد قيح ني شنخ سميناوي معرب ناي أستات 10 كيلومتر أبيلو رحقو يركب مالتيو سلازي إذا تري وزلهم كم تخبها سنحيز تاريخ أو بوتايو سلسة نجاري زلوا بزبوتازي هذا ناي 10 تخلت بأمنة ناي كريستيان مسلمنان بأمنة أقول قلت زحج صبلو زف وصلوا ما جلتيو كم أون قرصاوي أنتوا قرصاوي بوتاتات وينيو خا كم سايون جنينة استخايدلو تاريخ بوتاون على بزيادة نسون كجلس لزخنة حجب زيادة نتي توريزماوي زعلمة خنزار بتدا خوينا زبوتازي تري ودلهم ناي إيكو توريزمون على مالتيو مناتو استفلا عليه ما بقى لوين أقربون زركوا إيه مالتيو سلازي نسو ببحدة إن أخذنا كنريعنا مالتيو أزيو قفيح سفيح زبوتازي مالت بتقدس النتي خا دعقب دلو زيادة كعقب سلزونا خا بزيادة خنريع سلزونا بزيادة قطامي كم توينا بدلنا مالته اسكي أبزي خندي أقرب على ميزان أقرب اسكي حدث الليكا أبز بوتازي نبي حكي بركت زبلو أقرب يمزلو مخنياتو كمتي خبها السنحة
زيهم مبقلاوين أقراب زياتهم كم بعل أولع تاسس صحدي عقام كمزي كنتب نبلو شيخ السيد قبل مالتيو كمون مالسي استبدل على أقربات له بزيادة قوتي أسمات بملو حزور تزيك ألكو تيم مبقلاوين زبالو أقراب جن أبزين رخبون مالتيو هذا انسستاذ قدام أبزي كم زبي نبري وخاريا زاغرا انقاقحو تبا سوري تا قوقح سوري قوقح ونا له مالتيو هجي بزياداتهم نبري قلقل زبالو ألو زبوتازي مالتيو كالوتون ألونا على قبل قلتات قلون ألو مالتي سلازي أزيو متريو زلهم عمر زخنا إيو طعمي به زبل دس زبل كرساون توريزماوي سحبت دلوي معناته صباح نجوه زبوتازي أبناء توريزم زلو أبركتو أب توريزم زلو ترى عبي مالتي قال السوت رازي كونه نزي أبزي ما قالت نبلا زلنا كم تقلقلتي انت قلقلت خطأكميو معك أبخون كاب استفاد عليه كاب قريخون كاب سحايخون تباهيلو بقبر تسنى يستزرحه نرجعناي حمشش بديش زخون كفلتاتون قالوا سون بس تقنا لهم ريعنا مالتي زبوتازي زيادة تي أبز خباب زلو حزبي بتعمي وزكاتاتلو السوت رازي كونه أبوي جرماي زوم سنة صنحو أبوي جرماي زبالو زيوم زوم زيجا زيوم فولنتاري بدليتهم زخونه يخون زخفلو نجار يبلو من بوني نزبوتازي كم زعقب كم زي تحس يقبروا له أتي درجة نقيس نيرو ناب زتتع ناب لمع استقيرون الله أبز بوتازي سلازي عزيز حقوسيو ني ولا منستر توريزمون ولا خالو زملكتهم من محدارات كلهم كابزين محدار كبابتات جميركا أقلبو تي أفلتون النعبي خيدالو سلازي أب معقبو أزيو بتعمي أبتبق كنتاتي زركب دلو مالتي خلاص عسى أبي كنتات قرصتات أبي تاع له قرصتات ديك جرا زي هساس قرصتات علنا أبزي زي جبت هساس علنا قرصتات علنا فلاي أبزي مأكل أبزي وشتم ساعتنا كن رخبوينا ناي كتشحن حمش مئتين عمت زجبرة قرصتات جزاوت مثل الله جزاوت لنا مالتي كله استفعل عليه كم زي ناي مقابرات بزيادة أو خبزي وز زبالة بزي لعل زبان مالتيو زاسي لا يقدر تشعات مئتين قلنا عمت هلو يسي بقز فلت انت خوينو زي الله تصحيفه حجي كابتي عادي زي جمروا له مالي تعاد تاسم شعي جميرو حجي بزي وان زي يفلت اي بحالني طاليان كابزي سي انتاي كوسدليو انچيتي ابزي زي داميرا زغبر كوسدمسي كابتي زوسد سب كابزي كابزا زبانا ابيات محمرات كابن صحايو مسبحله كاكمزي مسلو خمزي لو مستزاربه كل سدن نسلو ابزي اتراغفنالو كومو حلاب حاويس كابزي صريبو خيدو اب عد مسكده افعبس كابن صحايو كمزي ابزي امس مصبو فيللو حاويو حجي كابزي بحق ازما چولت زيسي زملاخت زي اتمس بعلم يمزخل كلو كابسمونا يدلينيو مهنيات بزي احماق زغبره اب اخلو بعلي يري تريتيري جخا اب حقي زي ناي قدم قرسيو زبوتا زي هيجي كم تريو خمسي بلص انا حنديو نهاي هيمانتاوي طرا زي كونسي بعين توريزم كتريو خلخا زي لك خمس ناي بعل قحيتو ناي بعل حشمله ناي بعل تخوندا ناي بعل بلو كلو مسوم تسار زلوي تناي قدم زرغخه مستناي زنبري ناي سيفلايزيشنز بهال نبر لك ولا قطامي بزي سلا زلنا نبر اب زبان وصيخا
ከምቲ ዓንተ ወይ ቀድማ ብለኹ ፅናሕኩ ዝተፈላለየ ዝተፀርበ ኣእማን ዝተፀርበ ንባዕሉ እዚ ህይወት ትሪእዎ ኣለኹም እዚ ሓደ ካብቲ ቅርሳዊ እዚ ልክዕ ተመሳሳሊ ኣብ በዓል ተኾንዳ ኢኻ ትረኽቦ እዚ ከምኡውን ኣብዚ ኣብዚ ቦታ እዚ ጥራይ ዘይኮነ ኣብዚ ከም ዝበልኩም ኣብ ዝባን ወፂኻ እውን ኣሎ ሕጂ ብዓይኒ ቱሪዝም እዛ ዝብልዋ ዘለዉ እዚኣ ቤተክርስትያን እዚኣ ኣብቲ ናይ በዓቲ እያ ዘላ ገለ ሕጂ ቤተክርስትያን እዚኣ እንዳ ሃወርያ ተባሂላ እያ ሳይ ኮይና እቲ ቅርሳዊ ሕጂ ኣብዚ ኣሎ ማለት እዩ እዚ ንባዕሉ ትሪእዎ ዘለኹም ሓደ ሳይን ዘለዎ እዩ ብግርመታ ኣዚ ትሪእዎ ኣለኹም እዚኣ ሕጂ ናይ ኣብቲ እዋንቲ ናይ ዝተፈላለየ ምልክት እዩ ማለት እዩ ሲምቦል ምልክት እዩ መስቀል እያ ከዓ ማለት እዩ ከምዚ ንሪኣ ዘለና ስለዚ ልክዕ እቲ ዝርግሐን እቲ ዓመተ ምህረት ዝነበረ ልክዕ ከም ምስ ናይ በዓል ቆሓይቶ ተመሳሳሊ በቃ ብሓፂሩ ፈሊኻ ክትሪኦ ይትኽእል ኢኻ ሕጂ ኣብዚ ቦታ እዚ ስለ ዘለና ላዕልና ምስ ኩሉ ምሉ ምስ ናይ ሃይማኖታውን ጥንታውን ዝዛረበሉ ዘለና እምበር እዚ ልክዕ ከምቲ ናይ በዓል ቆሓይቶ በለው ከለው መጠራ ተመሳሳሊ በቃ ስለዚ የሪኤና እውን ኣሎ ከም ትሪእዎ ዘለኹም ናይ ብሓቂ እዚ ቦታ እዚ ብዓይኒ ቱሪዝም ተዳእሪኻዮ ኣዝዩ ኣገዳስነት ዘለዎ እዩ ኣዝዩ ኣገዳስነት ዘለዎ ፅባሕ ንግሆ እውን ንዘቤታዊ ቱሪዝም ጥራይ ዘይኮነስ ንኣህጉራዊ ቱሪዝም እውን ሰሓብነት ክህልዎ እዩ ኣብቲ ብዓይኒ ቁጠባ ከዓ ነዚ ቅርሳዊ እዚ ነዚ ንሪኦ ዘለና ቱሪዝማዊ ከዓ ናብ ምህርቲ ከም ንቀይሮ ከዓ ኣይጠራጥርን እየ ስለዚ ናይ ብሓቂ ንስኻትኩም እውን ነዚ ቦታ እዚ ክድስሱ ነዚ ቦታ እዚ ዘሎ ነቲ ዘይፈልጦ ዝነበረ ኣብ ውሽጢ ሃገር ይኹን ኣብ ደገ ዘሎ ኤርትራዊ ኩሉ ንክተፍልጥዎ በዚ ኣጋጣሚ እውን ናይ ብሓቂ ንሕና ሕጉሳት ኢና ናይ ብሓቂ ናትኩም ሒዝና ስለዚ እቲ ቅርስታት ከይድካ ይውዳእን እዩ ምስቲ ዘሎ ግዜ ማለት እምበር ኣብ ዝተፈላለየ ቦታታት እናኸድና ክንሪኦ ምኻልና ነርና ግን ኣዝዩ ብዙሕ እዩ ሰፊሕ እዩ እዚ ቦታ እዚ ከምዚ ጂ5 ሳምፕል ኢና ንሕና ዝያዳ ስታይ ንገብሮ ዘለና እምበር ኣገዳስነት ኣለዎ ናይ ብሓቂ ዋላ ብዝባኑ ዝወፀኻ ሕጂ ዝተፈላለየ ምስልታት ዘለዎ እውን ኣሎ ማለት እዩ
ኣብ ኢኤምኤን ኤርትራን ሚድያ ኔትወርክ ከም ዘለኹም ምስ መደብ ድሃይ ዓዲ ኣብ እንዳ ባሰላማ ኢና ዘለና ናይ ቱሪዝማዊ ሸነኻቱ መንፈሳዊ ሸነኻቱ ብሕፅር ዝበለ ካብ ባሕሪ ጭልፋ ከነካፍለኩም ፀኒሕና ሕጂ ድማ ንታሪኻዊ ፍጻሜታት ኣብ ዝተፈጸመ ከዘንትወልና ተጋዳላይ በርሀ በረቐ ኣብ ምሳና ኣሎ ካብ ሚኒስትር ፋይናንስ ኣዝና ኢና ነመስግን ግዚኡ ሂቡ ካብ ዕረፍቲኡ ኣብዚ ምሳና መፅኡ ዘሎ ናብ ሙሉእ ትሕዝቶ ክንብለኩም ኢና ይቀኒየልና ተጋዳላይ በርሀ በረቐ ዝክር ኢኻ ክተብሎመ ክገፍሓካ እዩ ግን ብየን ክንጅምር እዚ ዛንታ ናይዚ ከባቢ ከመይ ይመስል መጀመርያ ኣብዚ ቦታ ናይ በርጊ እንዳ ኣርባዕተ እዮም ነይሮም ኣብዚ ንሕና ካበ ዓዲ ሓዊሻ ኢና ረዳት ንመፅእ ዘለና ማለት እዩ ሕጂ ዝያዳ ቅድሚ ተሓሒልና እንዳ 51 ናብዚ ምምፃእ ሕጂ እታ እንዳ ኣርባዕተ ዝያዳ ፍፃሜታት ነይርዋ ኣብዚ መጀመርያ ግን ከም ሓፈሻዊ ክገልፅ ግን ኣስመራ ተኸይባ ስለ ዝነበረት ካብ ኣስመራ ንመንደፈራ ካብ ኣስመራ ንደቀ መሓረ እንደገና መስመር ባፅዒ ኣስመራ ዝነበረሉ እዋን ከቢድ ኩናት ይካየድ ስለ ዝነበረ ኣብቲ ናይ ወርሒ ጥቅምቲ ከዓኒ እዚ ናይ ኣስመራ ባፅዕ ስለ ዝተበትከ ክሳብ ሕዳር ማለት እዩ ክሳብ ሕዳር ኣዝዩ ከቢድ ዝኾነ ኩናት እዩ ዝካየድ ነይሩ ስለዚ ንዕኡ ደገፍ ተባሂሉ ከዓኒ እዚ ብዚ ዝነበረ ሓይሊ ከዓኒ ካብ በዓል ትግራይ ካብ በዓል ዛላምበሳ ኣብ ካሓይቶ ገለ ዝነበረ ሓይሊ ኣኪቡ ኣኻኺቡ ከዓ ብሃንደበት ነዛ ኣብዚኣ ዝነበረት ወጦለኒ ሓንቲ ወጦለኒ ሓንቲ ሓይሊ ከዓ ናይ ደሽካ ነይራ ሓደ መስርዕ ከዓ ውሕዳት እዮም ሃንደሳ ነይሮም ማለት እዩ ስለዚ ነዞም ሰባት እዚኣቶም ነዚ ድፋዕ ስለ ዘፍረሰቶ ጀብሃውን ነይራ በዚ ፀጋማይ ሸነኽ ማለት እዩ ጀብሃውን ነይራ ኣብዚ ቦታ ብሓፈሻ ግን ንኩሎም ስለ ዝፀረብዎም እታ ሓይሊ ካብቲ ዝነበረቶ ቦታ ናይ ግንባር ሰሓርቲ ሕጂ ረዳት ኢላ ናብዚ መፅእ ናብዚ ቦታ እዚ ማለት እዩ ስለዚ ካብ ላዕላይ ዓድቀ ናብዚ ዓዲ ኻንታ ኣቲና ካብ ዓዲ ኻንታ ከዓኒ ናብዛ ቤተክርስትያን ትረአየና ዘላ ዛ ቤተክርስትያን ዝባን ሕጂ ቢኖው ኣዝዩ በሪኽ እዩ ናብዛ ዝባን ዘላታ ናብኣ ኣቲና ማለት እዩ ስለዚ ናብኣ ምስ ኣተና እዞም ጎቦ ትሪእዎም ኣለኹም ሕጂ ኩሎም ዝተኣሳሰሩ እዮም ብምልኦም ኣቐዲሙ ግን እቲ መራሒ ሓይልና ኣብ ዓዲ ኻንታ ከለና ግን ፀላኢ ንውፀትና ደፊእዎም ከም ዘለዎ እቲ ቦታ ኣዝዩ በሪኽ ዕንቆት ዘለዎ በረኽቲ ለማፃት ኣዝዮም ቶም በረኽቲ ዝበሃሉ ከማን ኣዝዮም ቀጠንቲ ምዃኖም ግን ብዝኾነ ይኹን ግን ብኣገዳሲ ቦታ ኣቲና ግን ናብ ረብሓና ክንቅይሮ ሙሉእ ብምሉእ ይተኣማመን ኢሉ እዩ እቲ መራሒ ሓይሊ ናብዚ ኣምፂኡና ማለት እዩ ስለዚ ኣብዚ ዝባን ናይ መንደፈራ እዩ ዝበሃል እዚ ቦታ ላዕላይ ዓዲ መንደፈራ እዩ ዝበሃል ኣብኡ ምስ ደየምና ግን ነዚ ቦታ እቶም ሓለፍቲ ናይቲ ኩናት ምስ ረኣይዎ ግን ልክዕ ከምቲ ዝበሎ እዚኦም እዮም ዘምተረተር ዝረአዩና ዘሎ ስለዚ እዞም ቦታ እዚኣቶም ከዓ ክንሪኦም ከለና ሕጂ ንኩናት ኣዝዮም ኩፋኣት እዮም ለማፃት እዮም ከምቲ ዝበሎ ብተረተር ካብኡ ክንመፅእ ስለ ዘይንኽእል ናይ ሓደ ሰብ እውን መሕለፊ እውን ክትረክብ ስለ ዘይትኽእል ካብዚ ጎቦ ነውህነ ኢና ወሪድና ካብ ወህነ ብጎቦ ጌርና ከዓኒ ናብዚ በሊሕ ጎቦ እዚ ደይብና ንዕኡ ኣልቂቕናዮ ማለት እዩ ካብኡ ኣብዚ ሓንቲ በራኽ ናብዚ እውን ለቂቑ ማለት እዩ ኣብ መጨረሻ ሕጂ እንዳወረድና ምስ መፃና ኣብዚ ናይ ሓዋፁ ምስ ኣብፃሕናዮ ሕጂ ኣብኡላ ከምዚ ማጨለጃ ቤተክርስትያን ገለ ትበሃል ኣብቲ ዓሚቕ ኣላ ዘይተኣደነ ሓይሊ ፀላኢ ሕጂ ብትርዋፅ ፀኒሑ ማለት እዩ ዕላምኡ እንታይ እዩ ነይሩ ሕጂ ተሓቢኡ ጀባ ከዓ ኣብቲ ዝባን ስለ ዝነበረት ኣዝያ ርሒቓ ስለ ዝነበረት ኣብ ሕቑፋ እዩ ተሓቢኡ ነይሩ ሕጂ ምስ መፀና ዋላ ንዓና እውን ሃንደበት ይኮይኑና እንታይ ብየና ዓይነት ዝመፀ ሰራዊት ገለ ተባሂሉ ኣብ መጨረሻ ግን ከምቲ ዝሓሰብናዮ ዘይኮነስ ዝያዳ ከዓ ከምዚ ነቲ ኩናት ኣንዊሕዎ መስዋእቲ እውን ነይርዎ መጓእቲ እውን ነይርዎ ስለዚ ግዜ እውን ወሲዱ ንዕኡ ነብሎ ማለት እዩ ኣብ መጨረሻ ግን እታ ሓይሊ ዝነበረ ናብዚ ናይ ሓዋፁ ኣደይብናዮ እቲ ከዓ ናብኣ ደይቡ ማለት እዩ ኣብ መጨረሻ ሕጂ ደኺሙ ናብዚ ናይ ክሳድ ናይ ሓዋፁ ክመፅእ ከሎ ካብዚ ጎቦታት ናይ ጀብሃ ናባና ወሪዶም ማለት እዩ ኣብ መጨረሻ ግን ፀላኢ ስለ ዘበልናዮ ዝግበር ነገር የለን ብድሕረና ዝነበረ ንብረት ገለመታት ከኣኻኽቡ ስለ ዝጀመሩ ሕና ከዓ ኣብቲ ኩናት ስለ ዝነበርና ኣኪቦም መፀኒሖምና መጨረሻና ግን ዝኸፈልኩምሉ ስለዘየለ እዚ ንብረት እዚ ናህና ኢልና እቲ ንብረትና ኣኺብኪብና ማለት እዩ ስለዚ ሓንቲ ብዚ ኣብዚ ኩናት እዚ ክልተ ትዝ ይብላኒ ሓደ ኣብ ውህነ ትበሃል ዓዲ በዚ ገፅ ኣላ እቲኣ ገዛና ኣቦይን ኣደይና ኣለዉ
ሳልሰይቶም ከዓ እዛ ጀበና እያ ዘላ እምበር ካልእ የለን እናበለ ሕጂ ካብዚ ጥርዚ ኣብዚ ላዛ ጥርዚ እዚኣ ማለት እዩ እሳ ሕጂ ኣብኣ ቡምባ ደርብዮን ሕጂ ካብዚ ርእሱ ካብዚ ይሃርምኦ ማለት እዩ ይወደቕ ማለት እዩ ስለዚ እቶም ደቂ ዓዲ እውን ከለልይዎ ይክእሉን እዮም ኣብ መጨረሻ ግን ነዚ ሰብ እዚ ምስ ተመለስና ባዕልና ስለ ንቐብሮም ነበርና ነቶም ሰባት ደቂ ዓዱ ከዓ ቀቢሮሞ ማለት እዩ ምክንያቱ እቲ ርእሱ ተሃሪሙ ስለ ዝነበረ ደቂ ዓዱ ቀቢሮሞ ማለት እዩ ስዩም ብስራት ይበሃል ማለት እዩ ካልኣይ እዛ ንእሽተይ ገረብ ትረአየና ዘላ ገረብ ብኣኽሳዳ ኣላ ከምዚ ዳዕሮ ገለ ትመስል ኣላ እዛ ንእሽተይ ገረብ ኒው ነትልኩም ኒው ገረብቲ እያ ኪነው ትገዛ ዘላ ሽዑዝ ገዛውቲ ነበረን ገረብ ኣላ ኣብኡ ከምዚ ነቓዕ ከምዚ በዓቲ ዝመስል ኣለዋ ብኣ ሕጂ ኣርብጂ ሒዝና ካብኡ ምስ ሰልቀቕናያን ኣርብጂ ሒዝና ነታሕቲ ምስ ወረድና ብጎኒ ገለታት ክንሃርም ኢልና ሕጂ ኣብ እምባር ሕሳር ሕጂ 3 ብሬን ዝሓዙ ምሕላፍ ይኽእሉና ማለት እዩ እቲ በዓል ብሬን ሕጂ ዮሃንስ እዮም ዝብሎ የለልዮ ነቲ በዓል ብሬን ማለት እዩ እገለ ኢድካ ሃብ ነብስኻ ከይፀየቃ ይብሎ መን ኢኻ ብሎ እገለ ብሎ እታ ብሬን ዝትኩሰሉ ንሱ ከዓ ኣርብጅኡ ይትኩሰሉ ንሰለስቲኦም ምስታ ብሬኖም ኣብኣ ይጠፍኡ ማለት እዩ ለዚ ትፀልአ ብምልኡ ከምዚኣ ኢሉ ከምታ ዝበልኩኹም ዓንተ ወይ ከዓኒ እዛ ኩናት እዚኣ ተወዳእ ማለት እዩ ድሕርኡ እዛ ኩናት እዚኣ ተወዲኣ ድሕርኡ ንሕና ናብ ኣቡነ ኢና ተመሊስና ካብ ኣቡነ ንለይቱ ናይ ኣባ ሰለማ ኩናት ይጅመር ማለት እዩ ኣባ ሰለማ እዚ ዝረአየና ዘሎ ዝባን ኣላ ተዓዲ እታ ኣባ ሰለማ ማለት እዩ ሕጂ ኩሉ እቲ ኩናት ሕጂ ብዚ ብፀልማት እዩ ዘሎ ሕጂ ፀልማት እዩ ለዚ ብፀልማት ምስ ኣተና ሕጂ ኣብ ውሽጢ እቲ ዓዲ እዩ ኣብ ውሽጢ እቲ ዓዲ ሕጂ እቲ ኩናት ዝካየድ እዩ ነይሩ ህዝቢ እውን የብሉን ለዚ እዛ ማጨሎት ንሪኣ ኣለና ዓማቕ እያ ሕጂ ካብ ዝባን ኣብ ዝባን እዩ ብምሉእ ናይ ኣብ መንጎ ዓዲ ወገራን ኣብ መንጎ ኣባ ሰለማን ኩሉ ጎልጎል እዩ ልክዕ ግን ብዓዲ ወገራ ጎልጎልያ በዚ ከዓ ጎልጎልያ ዓማቕ ኣላ ሕጂ ንሕና ምስ ኣፅረግናዮ ሕጂ ኣብቲ ዓሚቕ ሕጂ ዕርዲ ይሕዝ ማለት እዩ ለዚ እዚ ክትገብሮ ትኽእል ነገር የለን እዛ ነቒድሞኹም ዘላ ሕጂ ትረኣየኩም ዘላ በዓቲ ማለት እዩ እዚ ብምሉእ ስለ ዝሓዞ እዚ ብምሉእ ሒዝዎ እዩ ዘሎ ብሓፈሻ ድሕሪ 4 መዓልቲ ድሕሪ 5 መዓልቲ ሕጂ እቶም ናይ ኩናት ሰባት ዝነበሩ ማለት እዩ ኣፅኒዖም ሓንቲ መስርዕ ናህና ማለት እዩ እታ መስርዕ 13 ኢና ነርና ሓደ ካባና ብ 14 ሓደ ኣብ መንሽም ተሰዊኡ ኣሎ ኣብ ኣቡነ ሓደ ከዓ ኣብቲ ጎልጎል ክንመፅእ ከለና ተወጊኦም ኣለና ብሓፈሻ ግን ናብዚኣ ክንመፅእ ከለና ግን 13 ሰብ ሕጂ ነርና ማለት እዩ ናብዛ ቦታ እዚኣ ክንመፅእ ለዚ ኣፅኒዖም በዚ ናይ ጀብሃ እዮም ነይሮም በዚ ናይ ፀጋማይ ማለት እዩ ክኸውን ስለ ዘይክእል እውን እዛ በዓቲ እዚኣ በዓቲ ዓባይ በዓቲ እያ ትበሃል በዚ ክሳር ኣላ እዛ በዓቲ ዝብእ ትበሃል ከዓ ነትልኩም እዛ ጫፍ በዓቲ ዝብእ ትበሃል ንእሽተይ ነትልኩም ትሕት ኢላ ዘላ እወ ሕጂ ኣብዚ ቦታ እዚ ሕጂ ምስ ኣፅንዑ ሕጂ መርሓ ሓይሊ ኮሚሽነር ሓይሊ ሙሉእ ብርሃን እዚ ዓብዱሰላም ይበሃል ነይሩ እዚ ዓብዱሰላም ማእኸልነት መስርዕ ከዓ ወልዳይ ራህ መስርዕ ማለት እዩ ካብ ታራ ከዓኒ እዚ ዮሃንስ ጣህር ኣኸዛ ገረ መስቀል ምስ 6 እዮም ሕጂ ንውሽጢ ናብዛ ዓማቕ እዚኣ ኣትዮም ማለት ናብዛ ዓማቕ ንሪአና ዘለና ናብዚ ማለት እዩ ሕጂ ሰዓት ክንደይ ናብዚኣ ዝኣትዉ ዘለዉ ልክዕ ሰዓት 4 ናይ ኢለት ይኣትውሎ ማለት እዩ ሰዓት 4 ኣብኣ ሓዲሮም ኣብኣ ውዒሎም ማለት እዩ ቡምባታት ግን ዝኣኽሎም እዮም ሒዞም ከይዶም ዘለዉ ማለት እዩ ስለዚ እቶም ዝተረፍና ኣነ እውን ምዞም ዝተረፍኩ እነ ንዕኦ ምናልባት ከምዚ ናይ ደባይ ወይ ከምዚ ናይ ስለያ ገለ ክንቀሳቐሳ ገለ ንኸይረኽቦን ገለ ንምባል ንሕና ከዓ እቶም ዝተረፍና 7 ሰብ ከዓ ካብቲ ጥርዚ ጀሚርና ከምዚ ኢልና ክሳብ እዚ ኣይነበረን ቤተ ክርስቲያን ብኸይኖ ሒዝና ማለት እዩ ስለዚ ንፅባሓይቱ ሰዓት 5 ልክዕ እንሶም ኢድ ብኢድ ብቦምባ ጀሚሮም ማለት እዩ ብቐጥታ እዛ ሓይሊ በዚ ዝነበረት ንሓና ሓይሊ ከዓ ምሳና ተደሚራ ከዓኒ ንሕና ከዓ ናብዚ ዝባን ደይብና ማለት እዩ ብጎልጎል ብናይ ኣባ ሰለማ ጎላጉል ከዓኒ ዘንብሬናት ኩለን ዋላ ብምሉእ ጥያይቲ ዝበሃል ሲ ናብዚ ዝባን ናይ ፀላእ እዩ ፀኒዑ እንደገና ናይ ጀብሃ እውን ካብቲ ዝነበርዎ ናብቲ ናይ ጀብሃ እውን ገለ ታራ እውን ነይሮም ኣብዚ ማለት እዩ ኣብ መጨረሻ ግን ኣቲና ንውሽጢ ዘፊእና ክሳብ ዓዲ ወገራ ኣብፅሕናዮም ካብ ዓዲ ወገራ ከዓ ንኸባቢ ምብራቕ ወገን ከዓ ኣፅዲፍናዮም ማለት እዩ
ኣብ መጨረሻ ግን ናይ ጀብሃ ብዙሕ ካብቶም ምንቅስቓሶም ስለ ክትኣምን ስለ ዘይትኽእል ሓንቲ መስርዕ ናብዚ ብሓለዋ መልክዕ በዚ ነይራ እታ ሓይሊ እውን ካብቲ ናይ ዓዲ ወገራ እውን ናብዚ በዓቲ ዝብእ ዝብሎ ዘለኹ እውን ናብኡ ኣዝሊቕና መፂና ማለት እዩ ስለዚ ፀላእ ግን ናብቲ ቦታ እዩ ነይሩ ድሕሪ ነዊሕ እዋን ሕጂ ኣብቲ ጎልጎል ኣብቲ ናይቲ ጎልጎል ናይ ዓዲ ወገራ ሓደ መራሒ መስርዕ ይህረም ድሕሪ እቲ ኩናት ከይተልዕልዎ ከይተቐብርዎ ስለ ዝበለት መራሒ ሓይሊ ኣይተቐብረን ምሸት ወርሒ ስለ ዝነበረ ግን መፂና ማለት እዩ ስለዚ እዚ ሰብ እዚ ኣተሃራርምኡ ርእሱ ተሃሪሙ ኣወዳድቑ ንረእይዎ ናይ ጥይት ኣተሃራርሙን ኣወዳድቑ ንረእይዎ ካብ ውሽጥና እዩ ነዚ ሰብ እዚ ሃሪምዎ ስለዚ ነንሕድሕድና ንፋታተሽ ነንሕድሕድና ከዓ ነፀናናዕ ስለዚ ክንፋለጥ ክንክእል ኣለና ስለዚ ካብ ውሽጥና እዩ ሰብ ሃሪምዎ ተባሂሉ ነንሕድሕዱ ሕጂ ዳርጋ ንሕና ብዙሕ ተመክሮ ናይቲ ገድሊ ነበረ ንሕና ጥርጥር ንኣቱ ነገር ኣይኮነን ንኣሽቱ ኢና ነርና ግን ነንሕድሕዶም መን እዩ ክኸውን ዝኽእል ገዳይም ተጋደልቲ እዮም ካድራት እዮም ሓያላት እዮም ኣወዳድቓ ናይ ጥይት እዮም ዝፈልጡ መን እዩ እዚ ክበሃል ዘይክእል እምበር ክንጠርጠራ መጠን ክጥርጥሩ ስለ ዝኽእሉ ኣብ መጨረሻ ግን ሓለዋ ገይሮምሉ ማለት እዩ ሓለዋ ምስ ገበሩሉ ካብታ ወርድያ ክሃድም ዝጀመረ እቲ ሰብ ተታሒዙ ማለት እዩ ስለዚ ኣቐዲሙ ካብ ስርዓቲ ደርጊ ከም ዝተለኣኸ ሓደ ኮኔረል ከም ዝለኣኾ ንሓለፍቲ ናይ ህዝባዊ ግንባር ክቐትል ምዃኑ ቀቲሉ ናብ ዝኾነ ማዓስከር ናብ ዝኾነ ናብ ጣዓሞ ንኽኣቱ ተባሂሉ ክሳብ ሓንቲ መንኪና መብፅዓ ተኣታቲሉ ብምሉእ ነታ ሓይሊ ካብ መጀመርያ ኣብ በዓል ደቀ መሓረ ኩናት ኣብ በዓል ሰገነይቲ በዓሊ ድግሳ ኩሉ ዝተኻየደ ብምሉእ ተንቲንዎ ማለት እዩ ትወዲ ኣብ መጨረሻ ግን እቶም ሓደስቲ ብዙሕ ተማሂርና ማለት እዩ ተንገዳይም ከዓኒ ንብዙሕ ነገር ከዓኒ ከውፅኡ ክኢሎም ማለት እዩ ስለዚ ብዚ እዋን እዚ እቶም ዝነበሩ ሓለፍቲ ቀልጢፈ እዮም ዘላሙድኻ ቀልጢፍካ ኻ ናብ ተግባር ተኣቱ ቀልጢፈ እዮም ዘንቁሑኻ ስለዚ እዚ ሰብ እዚ ግን ኣብ መጨረሻ ናብ ሓላሶራ ተላኢኹ ማለት እዩ እታ ሓይሊ ከዓ ነፂኻ ማለት እዩ ድሕሮ እቲ ናይ ኩናት ዝመፅእ ናይ ዝኽሳድ ናይ ጀብሃ ገለ ዝነበረሉ እዩ ኣብ መጨረሻ በዚ ክሳድ እዚ መፂና ኣብቲ ዓሚቕ ድሓር ክንሪአና ጠጠው ኢልና እውን እቲ ቦታ እውን ከሪአኩም እየ ኣብዚ ቦታ እዚ ከዓ ኣብዚ ቦታ እዚ ጀብሃ እውን ምሳና ደፊኦም እዮም ሽዑ ፀልማት እዩ ነይሩ ኣብ መጨረሻ ግን ክልተ ታንክታት እውን ተማሪኸን ማለት እዩ መጀመርያ ግን እቲ ቦታ ሒዝዎ ዝነበረ እንታይ እዩ እቲ ቦታ ዓሚቕ እዩ ንሕና እውን ኣብ ዝባን ኣለና ጀብሃ እውን ኣብዚ ኬላ ኣላ እቲ ቦታ ተዓሚቕ ሒዝዎ ዘሎ ግን ሓደ ብሓይነባ ነይሩ ካልኣይ ነገር ብዓሚቕ ከዓኒ ብዝባን ዝግብ ባን ኣላ ከምዚ ኢሉ ስለ ዝተሓላለዩ ሕጂ ተዓሚቕ ነይሩ ማለት እዩ ክለቅቕ ኣለዎ ስለ ዝተባሃለ ብፀልማት ከዓ ስለቂቑ ናብ ዝባን ናይ ሓንቲ ቀይሕ ደይቡ ማለት እዩ ኣብኡ ነበራ ታንክታት ክልተ ነይረን ዕጫ ተገይርወን ተሓንቲ ናባና በፂሓ ሒዝንያ ከይድና ተሓንቲ ወሲዶማ ድማ ይወሰድዋን ገለ ህራም ነይርዋ ኣውፅኦማ ድማ ይውፅዋ ግን ኣይፈለጥክዋን ማለት እዩ ስለዚ እንታይ ክብል ደልየ ሕጂ ናይዚ ኣብዚ ኩናት እዚ ክልተ ሓይሊ እዩ ነይሩ እዚ ማለት ሲ ህዝባዊ ግንባር ኣሎ ህዝባዊ ግንባር ኣብ ብዙሕ ተዋጢጡ ዘሎ ብባፅዕ ኣሎ ኣብ ከባባ ናይ ኣስመራ ኣሎ ኣብዚ ኣሎ ኣብ ብዙሕ ነገር እዩ ጀብሃ ግን እዚ ቦታ ደጀናቶም እዩ ኩሉ ዝዓረት ኣብ ሩባ ሓዳስ ዝበሃል ኣሎ ካብ ሓይቶ ዝበሃል ኒነው ካብ ኒነው ኣሎ ኩሉ እዚ ደጀናቶም እዩ ክሳብ ባሕሪ ነይሩ ሓይሊ እውን ኣለዎም ብዝሒ ሰብ እውን ኣለዎም ውድባት ናብዚ እውን ሓፋሽ ድባትን መዕለያ ዘይብሉ ነይሩ ግን ኣብዚ እንታይ ነይሩ ንህዝባዊ ግንባር ዘብሎ ኩሉ ግዜ ካብ ንቒድመኻ ትደፍእ ንዕኦም ሓለዋ ንገብረሎም ክሳብ በዘላ ኩጀት ንሓደረሉ ኩጀታት ኣለቲ ናብዚ ንዑ ኣብዚ ከለኻስ ናብዚ ከዓ ዋርድያ ትገብረሉ ነገር ኣሎ ማለት እዩ ግን ስለምንታይ ዘይናሃርሞም ኣነ ከም ተጋዳላይ ሕጂ ከም ታራ ስለምንታይ ዘይናሃርሞም ንብል ነይረ ንሕና ኣይናሃርሞምን ኢና ክሳብ ሓደ እዋን ኣብዝላ ክሳድ ናብ ኣቡሁነ ትቕልቅል እታ ክሳድ እያ ፍትያ በዛ ክሳድ ናብ ኣቡሁነ ትቕልቅል ኣለና ካብ ኣቡሁነስ ናብ መንደፈራ ኣብቲ ዝባን ኮይኖም ናብ ሓፋሽ ውድባት ናይ ምግቢ ዝነበረ መኻዚኖ ዝነበረ ሓንቲ ኣርቢጂ ተኪሶም ክሳብ ከምዚ እናተኮሱልካ ከለዉ ምፅማም ናይ መሪሕነት ናይ ህዝባዊ ግንባር ነይሩ ማለት እዩ እዚ ኩሉ ንሪኦ ዘለና ከዓ ብፀልማት ገድፍዎ ንግሆ መፂኦም ከዓ ይሕዝዎ ምስ ተፈልጡ ግን ወይ ሕዝቦ ወይ ግደፍዎ ስለ ዝተባሃለ ኣብ መጨረሻ እውን ሒዝናዮ ማለት እዩ
መጨረሻን ሰው ነዚ ተረተር ሒዞም ምትኽታ መሳርዒ ሰዲድካ ተክተኩም ይባሃል ከምኡ ዓይነታት ነይሩ ኣብ መጨረሻ ግን ካብ ሙሉእ ክሕደት ናብ ሕደት ኩናት ኣትዩ ሕደት ኩናት ከዓ ተባሪዑ ማለት እዩ ፀላኣ እውን ዝያዳ ፀላኣ እውን በዚ ስለ ዝተባብዐ ፀላኣ እውን ወፊሩ ማለት እዩ ስለዚ ህዝቢ ዋግምራ ኣብዚ ቦታ ኣብ ክልተ ቦታ ሕጂ ተቐርቂሩ ግን እትኢሉ ረዳት ናይ በዓል 58 ዝበሃላ ወጥለኒ ነይረን ሽዑ በርጌድ ኣይቆመን ረዳት መፅዩ መቸም ጀብሃ ካብዚ ከምዚ ዝብለኩም ከይዳ ርሒቓ ማለት እዩ ስለዚ ንሩባ ሓዳስ ኣትያ ካብ ሩባ ሓዳስ ድሜሕና ዝበሃል ዘሎ ደይባ ካብ ድሜሕና ንባሴራ ደይባ ካብ እምባሴራ ከዓኒ ገለ ንዓዲግራት ገለ ንሰንዓፈ ተዲዖም ገለ ከዓ ናሃዞሞ ናብ ብፆቶም ተሓዊሶም ማለት እዩ ስለዚ ኣብዚ ቦታ እዚ ብሓፈሻ ክንሪኦ ከለና ብናተይ ብዓቕሚ ክግምግሞ ከለኹ ናይ ኩናት ቦታ ኣይኮነን እዚ ናይ ቱሪዝም ቦታ ክትሪኦ እምበር ንኩናት ከነጭራሽ ዝጥዕም ናይ ስትራቴጂ ክትሕዞ ከነጭራሽ እውን የለን ኣብዚ ብሓፈሻ ግን እቲ ክግበር ዝኽእል ይግበር ስለ ዝነበረ ግን ህዝቢ ስለ ዝተሓወሶ ጥራይ ህዝቢ ስለ ዝተሓወሶ ኩሉ መንእሰይ ሕጂ እቲ ውድብ እቲ ህዝባዊ ግንባር ክብል ከለኹ እቲ ህዝቢ ኣብዚ ዘሎ ካብ በዓል ደቀ መሓረ ጀሚሩ ሰገነይቲ ኩሉ የማን ፀጋሙ ኣብዚ ዘይተሳተፈ መንእሰይ ጓል ኣንስተይቲ ወዲ ተባዕታይ የለን ኩሉ እዩ ኣብዚ ተሳቲፉ ማለት እዩ ስለዚ እቲ ኩናት እዚኣ እታ ኩናት ናይዛ ኣብዚኣ ዝነበረት ኣብ መጨረሻ ግን ወርሒ ጥሪ ትሕርዒት ኮነ ነይሩ ኣብ ለካቲት ከዓ ንሕና ናብ ግንባር ሰሓርቲ ኢና ከይድና ኣብ ዓዲ ጎንበሎ ሰፊርና ማለት እዩ ስለዚ ድሕሪ ኢና ናብ መጋቢት 1977 ከዓ ንመፅእ ዘለና ኣብቲ ዝባን ኮይነ ንዓ ክገልፀልኩም ነታ ናይ ዓዲ ቀይሕ ማለት እዩ ካብቶም ምሳኹም ቅድም ዝነበሩ ብፃትኩም ከ ሕጂ በዓል መነመን ኣለዉ ክትነግሩና ሕጂ ሓደ እዚ ኣብ ኣብ ሁነ ተሃሪሙ ዝበልኩ ኣብ መንደፈራ ደበሳይ ኣርዓዶም እበሃል ዓይነ ስውር ኣሎ ሓደ ወዲ ኣራፋይነ ወዲ ጎይታ ኢና ንብሎ ሽዑ እዋን ኣብዚ ናይ መድፋዕ ሕጂ ዝነበረ ሕጂ ብደረጃ ኣብ ዞባታት እዩ ዘሎ ግን ኣብ መንደፈራ እውን ኣሎ ኣብ ዞባ ኣብዚ ናይ ደቡባዊ ቀይሕ ባሕሪ እውን ካብ ሓይልታት ተሳሒቡ ናብኡ ከም ዝነበረ እየ ዝፈልጥ ካልእ ካብተን ደቂ ኣንስትዮ ብሽዑ እዋን ብሓላፍነት ደረጃ ሳልሰይቶም ንመራሒት ሓይሊ ዝነበረት ከዓ ጓንድየ ኣስመረት እዛ ናይ ባፅዕ ኣመሓዳሪት ዘላ እውን ኣላ ማለት ናይ ሰሜናዊ ቀይሕ ባሕሪ ኣስመረት ኣብርሃ ትበሃል ከዓ ኣላ ማለት እዩ ካልእ መን ይኽህሉ ኢሉ ብዙሕ ካብቶም 13 ተጋደልቲ ዝበልክዎም መን እሞ እቶም ክልተ ዮሃንስ ሰውኦም እዮም ዳዊት ዝበሃል ኣሎ ኣብዚ ናይ ሓደ ኮኔረል እዩ ዳዊት ኣብርሃ እዩ ዝበሃል ዳዊት ኣብርሃ ኣብ በለዛ ኣሎ ጣህር ተሰዊዩ እዩ መስጦፋ ተሰዊዩ እዩ ኣኸዛ ዝበልክኹም ኣብዚ ኣትዩ ዝበልክኹም ተሰዊዩ እዩ ገረ መስቀል ዝበልክኹም ኣብዚ እውን ተሰዊዩ እዩ በስ ኣነ ኣለኹ ሰንኪለ ዓይነ ስውር ከዓ ኣሎ ጓንድየ ተሓይሽ ማለት እዩ ኣብ መንደፈራ እውን ዓይነ ስውር ኣሎ ወዲ ጎይታ እውን ኢሉ እውን ስንኩል እዚ ኣብ ምምሕዳር ነይሩ ዝበልኩ ዝኸበርኩም ተዓዘብቲ ናይዚ መደብ ምስ መደብ ዳሃይ ዓዲ ኣብ ኤኤምኤን ኤርትራ ሚድያ ኔትወርክ ከም ዘለኹም ናይ ሎም ዓልቲ ፍሉይነቱ እንታይ እዩ ተጋዳላይ በርሀ በለቐ ኣብቲ ፍጻሜ ቦታ ኢና ኮይና ንዕልል ዘለና ዝሓለፈ እዋን ኣብ ስቱድዮ ኮይና ኢና ንዕልል ነርና ነቲ ታሪክ ሕጂ ግን ኣብቲ ቦታ ፍጻሜ ኮይና ንዕልል ምህላውና እዩ ፍሉይነቱ ናይ ብሓቂ ክዘክር ክኢሉ ንሕና ኩልና ነፍሲ ወከፍና ኣብ ውሽጥና ብደገን ዘለና ነዚ መደብ ዝንከታተል ዘለና ናይ ትማል በቕርቲ ማለ 4 መዓልቲ ዝገበረ እውን ኣይንዝክርን ኢና ኣዝና ነመስግኖ ናብቲ በሪኽ ናይ ዓዲ ቀይሕ ዝብለና ዘሎ ኮይኑ ደዘንትወለና ናብኡ ክንከይድና የቐኒየልና ተጋዳላይ በርሀ በለቐ
بحصيرو سي أنا تا زهبا رئيتو انتايا أبزي خواقا خلو ود 17 ود 18 أمونغو نير أبزي وتا مالتي لذي أنا باتيز نبركو عدمي يزغلصو زلو بزنا حجي بسيله ወይ عبيه لديكونكو باتيز نبر نايتي وانتي عدمي يزغلص زلو بحافيشا ግን እዞም አለው ዝብሎሚ ሰባት ግን አለው በኃላፊነት ደረጃ ዝነበሩ ነይሮም እዮም ዝያዳ ተሞክሮ ዝወሰሉ ነገርሉ ነይሮም እዮም ምስቲ ኩናት ጥራይ ዘይኮነ ምዝ ክገልጾ ዝጸናሕዎ ካልእ ወሲኾም ክገልጽዎ ዝኽእሉ ኣለው ነዚ ታሪክ እዚ ግን ሓንቲ እንታይ እያ ክብል ደሊ ኣነ ታሪክ እንተፈሊጥካ ጥራይኻ ኣብ ታሪክ ትሰርሕ ማለት እዩ ታሪክ ከይፈለጥካ ግን ተብሎ ነገር የለን ታሪክካ ምስ ተሰረቀ ታሪክካ ብኻልእ ክትሪኦ ከለኻ እስኻ ዝፈጸምካዮ ብኻልእ ክትብል ከለኻ ግን ብዙሕ ሰባት ብሓፈሻ ግን እዚ ቦታ ሕጂ ታሪኻዊ ቦታ እዩ ታሪኻዊ ቦታ እዩ ብዙሕ ፍጻሜታት ናይ ኩናት ተገይሩሉ እዩ ብዙሕ ናይ ፖለቲካ ስርሒት ተኻይዱሉ እዩ ግን ተጋዳላይ ጥራይ ኣይኮነን ኣብዚ ፍጻሜ ፈጺሙ ህዝቢ እውን ፈጺሙ ህዝቢ ስለዚ ናይቲ ኩናት ጥራይ ዘይኮነ ምስ ኩናት ዝኸይድ ጉዳይ ብሰፊሕ እውን ዋላ እቲ ህዝቢ እውን ነዚ እንተዝሕወሶ ዝያዳ እቲ ታሪክ ምተፈትፈተ ኮይኑ ይስማዓኒ ኣነ ንኣብነት በቲ ዕድመ ይብል ኣለኹ ዕድመ ክገልጽ ከለኹ ግን ሓፂር ናይታ መስርዕ እየ ክፈልጥ ኣብቲ እዋንቲ በዛ ተረተብ እየ ከምዚ ገይረ ኣምፅአኩም ኣብዚ ኩናት ግን ብሰፊሕ እዩ ነይሩ ስለዚ ብሰፊሑ ግን ክገልጽዎ ዝኽእሉ ሰባት ኣለዉ ልክዕቶም መራሕቲ ካብዚ ናብዚ ክብሉ ከለዉ እቲ ህዝቢ እውን ናብቲ ሓንቲ ማይ ሒዙ ኸይድ ናብቲ ሓንቲ ምግቢ ሒዙ ኸይድ ካብቲ ሓንቲ ውግእ ወስድ ናብቲ ሓንቲ ጥኢት ኣብ ኩላ በፅሕ ኣሎ ካባይ ሕጂ ናይዚ ሓፋሽ ድዋት ኣብዚ ዝነበረ ክገልጾ ዝያዳ ይኽእል እየ ዝብል ስለዚ ህዝቢ እውን ነቲ ታሪክ ኩናት ጥራይ ዘይኮነ ምስ ኩናት ዝኸይድ እውን ክንገልጽ ንክእል ኣለና ብሓፈሻ ተዋሲእኻ እቲ ታሪክ ብስራሕ ማለት እዩ ሓራይ ምስ መደብ ዳሃይ ዓዲ ኣለኹም ኣብ ኢኤምኤን ኤርትራ ሚድያ ኔትወርክ ንኩሉ ክባጻሕ ዝዳንታና ታሪክናትና ሰብስክራይብ ሼር ምስ ኮመንት ብምግባር ንኩሉ ኣባጽሕዎ ናብ ዝቐጥል ክንከይድ ኢና ሰዓብና ብሓፂሩ ምስቲ ናይ ቅድም ዝገለጽክዎ ቢነጎፅ ኮይና ስለ ዝገለጽናዮ ሕጂ ዓዲ ወገራ ዝባን ሓራ ኣውፂና ዝበልናኩም ክሳብዚ ዓዲ ዝርአ ዘሎ ዓዲ ማለት እያ ንምብራቅ ገጹ ጸዲፉ ዝበልኩኹም ፀላእኻ ናብዚ ዓመቕቲ እዚ መፂ ማለት እዩ ለዚ ብሓፈሻ ግን ናብዚ ቦታ እዚ ክንመፅእ ከለና ግን ንሕና ኣብ ወርሒ ለካቲት ዓዲ ሓወሻ ከይድና ስለ ዝነበርና ኣብ ወርሒ መጋቢት ኢና ሕጂ ናብዚ ንመፅእ ዘለና መጥቃዕቲ ናይ ዓዲ ቀይሕ ማለት እዩ ኣብ ወርሒ መጋቢት 1978 ኢና ንመፅእ ዘለና ማለት እዩ ለዚ መጀመርያ ካብ ዓዲ ጎንበሎ ኢና ተበጊስና ካብ ዓዲ ጎንበሎ ንደቀ መሓረ ኣቲና ካብ ደቀ መሓረ ንሰገነይቲ ካብ ሰገነይቲ ኸ ንዓዲ ኻንታ ኢና ኣቲና ካብ ዓዲ ኻንታ ኸ ናብ መንደፈራ ኣቲና ማለት እዩ ሓንቲ መዓልቲ እዚ ኩሉ ክገልጾ ከለኹ ግን ማይ ትበሃል ቀትሪ ይኹን መዓልቲ ኣየቋረፀን ሽዑ ማይ ኣየቋረፀን ስለዚ ንመንደፈራ ምስ ኣተና ኣብ መንደፈራ ሓዲርና ሰዓት 3 ኣቢልኹን ተበጊስና ካብ መንደፈራ ማለት እዩ ኣብዛ ክሳድ ኬላ ዝፀናሓና ዝረኣኹማ ኣብኣ መርሓ ወጠለና ጫዓይ ዝበሃል ነይሩ ሳጉኦ ዳንኤል ማለት እዩ ኣኪቡ ናብዚ ኣምፂና ዘሎ ሓራ ንዓዲ ቀይሕ ንምምፃእ ማለት እዩ ለዚ ንዓዲ ቀይሕ ሕጂ ንግሆ ሓራ ውፂና ንሰናዓፈ ክንቅፅል ኢና ለዚ እዚኣ እያ ለዚ ክልተ መደባት እየን ኢልና ሓንቲ መደብ እምባሴ ካሓይቶ ዝሪኦ ዘለና ዝበሪኽ ናብኡ ዝኸዳ ኣሃታት ከይደን ስለ ዘለዋ ዝበሪኽ እዚ ማለት እዩ ናብ ዝበሪኽ እዚ ቦታ ኣሃታት ከይደን ስለ ዘለዋ እንሰን ተኹሲ መጀመርያ እንሰን ሰዓት ክንደይ ክትኩሳ ምዃነን ተሓቢርወን ኣሎ ተባሂሉ ንሕና ግን ካብዛ ዘለናያ ፀላእ ክሳብ ዝትኩሰልና ትኽ ኢልና ንዓዲ ቀይሕና ክንኣቱ ኢልና ትኽ ኢልና ከዓ ታወጠለነ ተሰሪዕና ትኽ ኢልና መፂና ማለት እዩ ለዚ እዛ ትረኣየና ዘላ ንእሽተይ ቢንቶ ታ ፅርግያ ንእሽተይ ቢንቶ ታ ፅርግያ ሰጊራ ዘላ ትረኣየና ዘላ ልክዕ ኣብኣ ክንበፅሕ ከለና ዘብዚኣ ዝነበረ ዋርድያ ኣብቲኣ ከዓ ነይሩ ዋርድያ እንሶም ኣይረኣይናን መሓለፍና ነርና ማለት እዩ ለዚ ብዝባን ዝግብ ዝነበሩ እንዳ ሰብዓ ብኡ ዝኣትዉ ነበሩ ፈንጂ ስለ ዝተኮሰ ሕጂ ቅድሚ ንዓዲ ቀይሕ ምእታውና ወይ ሓሊፍና ምሕላፍና ሕጂ ዋርድያታት ስለ ዝተስኡ ኣብዚ ዝነበረ ናባና ተኪሱ ኣብዛ ታባ እዚኣ ቆልዑ ዘለዋ እታ ዝባና ማለት እዩ ዝነበረ ከዓ ናባና ተኪሱ ማለት እዩ
ስለዚ ብምሉእ እታ ሓንቲ ሓይልና ሃና ቅድም ኣብዚ ነራ ዝበልኩኹም ሕጂ ዝቦታ ኣፀቢቕና ስለ ዝንፈልጦ ናብ የማን ተፀጊዕና ማለት እዩ የማን ተፀጊዕና ሕጂ ናብዛ ኩርባ እዚኣ ንሕና መፂና ማለት እዩ እተን ክልተ ሓይሊ ግን ናብዚ ጎልጎል ስለ ዝኣተዋ ብምሉእ እዚ ፈንጂ እዩ ነይሩ ብምሉእ እዚ ፈንጂ እዩ ነይሩ ስለዚ ፈንጂ ከምዝሎ ተባሂልና ኣይተሓበርናን ተዝሕብር ካብ ፅርግያ ከይትወፅእ ኢሉ ይመፅእ ብሓፈሻ እዚ ጎልጎል እዚ ክንሪኦ ከለና ግን ካብ ፀላኢ ዝትኩሶ ፈንጂ ባዕሉ ነንሕድሕዱ ዝተኻኸሰ ሕጂ ይበዝሕ ነይሩ ማለት እዩ ኣብ መጨረሻ ንሕና ናብቲ ምስ ደየብና ናብዚ ቦታ እዚ ምስ ደየብና እዚ ፀላኢ አንተወይ ነዚኣ ክሳብ ታሕቲ ዘላ ዝበልኩኹም ሕጂ ፀላኢ ብምሉእ ተሪፉሉ ሕጂ ክሳብ ታሕቲ በቲ ዘላ ካብቲ ፅርግያ ዘሎ ኣብታ ልዕል ኢላ ዘላ ካብኡ ጀሚሩ ናብዚ ኣሎ ማለት እዩ ለዚ እዚ ኩሉ ብምሉእ እዚ ዝነበረ ሕጂ ንዓና ክንዕወት ኣይከኣልናን ንዕኡ ክንቁርፆ ኣይከኣልናን ኪነው ዝገፅ እዚ ሕጂ ከናለ ዝኹዓትዎ ብታሕቲ ኣሎ ማለት እዩ ልክዕ እዚ ብሓይሊ ብታሕቲ ተቆሪፁ ዝነበረ ፀግዕ ገይሩ ናብ እንዳ ቅዱስ ጊዮርጊስ ተሓዊሱ ንሕና ኸ በዛ ታባ እዚኣ ጌርና ናብዛ ታባ እዚኣ ደይብና ኣብዛ ታባ እዚኣ ነዞም ኣብዚኣ ነበራ ምስ ለቀቕና እንቲአን ኢሎም ዝፀደፋ ከዓኒ እዚኦም ከዓኒ እዞም ኣብዚኣ ብብዝሒ መስዋእትን መውጋእትን ኣብዘን ክልተ ሓይሊ ነይሩ እታ ዝሓሸት ሓይሊ ሕጂ ብዚ ንሃና እያ ነይራ ማለት እዩ እታ ሓይሊ 12 እተን ክልተ ሓይሊ ግን ኣብዛ ዓማቕ እዚኣ ተሃስየን ማለት እዩ ለዚ እቶም ተረፉ መፂኦም መቸም ነዚ ኣልቂቖም ንሕና በዚ ምስ መፃና ናብዚኣ ተሓዊስና ማለት እዩ እሶም እውን ሓደ በዚኣ ዝመፁ እውን ናብዚኣ እውን መፂና ማለት እዩ ናብዛ ታባ እዚኣ ናብዚኣ ድሕሩ እቲ ድፍዐን ተኣሳሲሩ ሕጂ ክሳብ እንዳ ቅዱስ ጊዮርጊስ እዩ ዝኸይድ ስለዚ ናብ ሓንቲ ቦታ ስለ ዘልቀቕናያ ሕጂ ነዛ ቦታ እዚኣ ስለ ዝሓዝናያ ጠጠው ክብል ኣይከኣለን ፀላኢ ተኸብኪቡ ልክዕ እንዳ ቅዱስ ጊዮርጊስ ፀዲፉ ዝበዚ ዝነበረ ከዓኒ ንከተማ ኣትዩ ማለት እዩ ከተማ ምስ ኣተወ ልክዕ እቲ ኣብታ እቲ መርሓዊ ጠለልና ዝገለፀልና ልክዕ ኣብታ ሰዓት 7 ኻ ንከተማ ፀላኢ ከዓኒ ኣትዩ ማለት እዩ ለዚ ኣብ እንዳ ቅዱስ ጊዮርጊስ ኮይንና ንሕና ኣብታ በራኽ ኣብኣ በፂሕና እንዳ ሰብዓ ከዓ ናብኣ ኣብኣ ስለ ዝተራኸብና ሕጂ እሞ ንህጀም ስለ ዝተባሃለ በዚ ጎልጎል ሕጂ ቤት ትምህርቲ ዘሎ ሚአ ማሓዛዝ ዘሎ ሕጂ ብኡ ክንሃጂ እውን ተሓሲቡ ኣይተኻእለን መስዋእቲ ከፊልናሉ ተመሊስና ማለት እዩ ካብኣቶም እንዳ 51 ሓንቲ በጠሎን ኢና ተመሊስና ናብዚ ቦታ እዚ ናብዚ ተመሊስና እንዳ ሰብዓ ከዓ ንየማን ስሒቦም ንሕና ብፅርግያ ጌርና ሕጂ ንእንዳ ላምባ ኣቲና ማለት እዩ እንዳ ሰብዓ እንዳ 4 ካልእ ዝሓወስዎ ከዓኒ ብታሕቲ ብስግር ገይሮም ናይ ዓደቕያ ከዓኒ ናብዚ ሕጂ መቃዲሾ ኢሎም ፀዊዖሞ ዘለዉ ብፍላይ ሽዑ እዋን እዚ ሓይሊ መብራህቲ ዝበሃል ናይ ዓደቕያ ብታሕቲ ናብኡ ኣትዮም ማለት እዩ ለዚ ዓደቐያ ሽዑ ዝተረፋ ኣይነበረን ማለት እዩ እቲ ዕለት 27 ወርሒ 3 ማለት እዩ ኣብቲ መጨረሻ ሕጂ ግን እቲ መጨረሻ መራሒ ብርጌድ ናህና እዩ ማእኸላይ ሽማግለ እዩ ናይዚ ኩናት እዚ ከዓ ኣላይ እዩ ልክዕ ኣብታ ከባቢ እንዳ ላምባ ምስቲ ኮሚሽነር ሓይሊ ናህና ዓብዱሰላም ዝበሃል ብሓንቲ ኣርብጂ ክልቲኦም ተሃሪሞም ማለት እዩ ለዚ እንታይ እያ ንሕጂ ክብል ኣብዚ ኩናት እዚ ሕጂ ልክዕ ኣብታ ናይ ታራ ቦታ ሰብ ክዋጋኣላ ዝኽእል እቲ ዝለዓለ ሓላፊ ናይቲ ግንባር ምስቲ ቀዳማይ ይዋጋእ ከም ዝነበረ ንምግላፅ ማለት እዩ ሽዑ እቲ ሓይሊ እውን ዓቕሉ ስለ ዝፀብቦ ኣብቲ ናይ 28 ፅባሓይቱ ማለት እዩ ፀላኢ ብምሉእ ወፂኡ እቲ ዘሎ ንብረቱ ንተኾንዳዕ ኣስጊርዎ ብኢጊላ ዝነበረ ሓይሊ ናህና እውን ነቲ ናይ ካብ ኣዴሕ ዝወፅእ ሓይሊ እውን ሰቢብዎ ተመሊሱ ካልእ ብሰንዓፈ ዝመፀ ረዳት እውን ንሰንዓፈ ከም ዝምለስ እውን ገጭቦ እሞ ኣብ መጨረሻ ግን ንሱ ሰሊኹ በዚ ናይ ካሂቶ በዛ ዓማቕ እዚኣ ማለት እዩ ዓማቕ እዚኣ ንሪኣ ኣለና ቢናው ኢጊላ በዚኣ ዘላ ብኢጊላ ገይሩ ሕጂ ምስ ዝፀፍዕዎ እቲ ቦታ ስለ ዝፈልጥዎ ኮማንዲ ስለ ዝኾኑ ደቂ ዓዲ ስለ ዝኾኑ ቢናው ገይሮም ሕጂ ናብዛ ዓማቕ እዚኣ ኣትዮም ናብዛ ፃዕዳ ትረአየና ዘላ ማለት እዩ ናብዛ ፃዕዳ ምስ ኣተው ሕጂ ተረተር ኢሎም ዓሚቕ ሩባታትን ገለንገለን ኣሎ በዚ ሃጓፍ ኣሎ በዚ ኣዝዩ ፀድፊ ኣሎ በዚ ብኡ ገይሩ ናብዛ ጋራጅ መፅኡ ማለት እዩ እዛ ጋራጅ እዚኣ እዛ ገዛውቲ ትረአየና ዘላ ማለት እዩ ለዚ በዚ ጎልጎል ብምሉእ እቲ ሓይሊ ብኡ ዝሰለኸ ስለ ዝመፀ ሕጂ ናብዚ ስለ ዝመፀ ንሕና ኸ ኣብ እንዳ ላምባ ኣብዚ ናይ ሚአ ማሓዛ ጫፍ ዘለዋ ገዛውቲ ኣብኡ ይንዓሪና ነርና ናይ መን ሓይሊ እዩ ገለ ተባሂሉ ናይ ፀላኢ ዳኸ ይኸውን እንታይ ዳ ኣሎ ገለመታት ተባሂሉ ሕጂ ኣብ መጨረሻ ተኽሲ ክትኩሰልና ምስ ጀመረ ሕጂ እሞ ትኩሰልና ዘሎ ዳ እሞ ፀላኢ እንድዩ ተባሂሉ ሕጂ እታ ቀንዲ መስዋእቲ ዝተኸፈለታ ካልኣይቲ ናይዛ ቦታ እዚኣ ኣብዚ ቦታ እዚ እንዳ 58 እውን ናይ ካሓይቶ ስለ ዝፈሸለ ብዙሕ ትርጉም ስለ ዘይነበሮ እንዳ 58 እውን ምሳና ነይሮም ኣብዚ
ቦታ እዚ ማለት እዩ ስለዚ ካብዚስ ብኸመይ ኣብ መኽት ወፅእ ሕጂ ካብዚ ቦታ እዚ ምክንያቱ ጎልጎል እዩ መታኸሲ ቦታ ዝበሃል እውን የለን እሱ ብጎልጎል እዩ ዝመፅእካ ዘሎ ስኻ ካብ ውሽጢ ከተማ ክትመፅእ ናብዚ ለዚ ኣብ መጨረሻ ግን እንሱ ነዘን ናይ ኮሌጅ ዘለዋ ብኮሌጅ ቢኖ ፅርግያ ተኣትዋላ ካብታ ኮሌጅ ገዛላ ሓንቲ ንእሽተይ ኣብኡ ከምዚ ዋርድያ ገለ ትመስል ካብኣ ዝተቐደደቲ ኸናለ ትኽ ኢላ ልዕሊ ፅርግያ ናብዚ ክሳይ ተፀጊዓ ናብዚ በዚ እግሪ ናይ ኮሌጅ ተፀጊዓ ሕጂ ትኽ ኢላ ናብዚ ዋርድያ ትመፅእ ሓንቲ ኸናለ ነይራ ማለት እዩ ኣብዚኣ ዝነሓነ ኣብዚኣ ኣትዩ እንዳተኸላኸልና እቲ በዚ እውን ኣዋፃፅኣኒን እዩ ዝበለ እውን ብጎልጎል መስዋእቲ እንዳኸፈለ ተጋዳላይ ከምዚ ኢሉ መፅኡ ማለት እዩ ፀላእ ግን ብሙሉእ ፀላእ ከዓ ካብ ታሕቲ ናብቲ መፅኡ ስለ ዝነበረ ናብዚ ክግንፅለና ክኢሉ ማለት እዩ ለዚ ኣብዚ እዚ ዝብሎ ዘለኹ ሕጂ ብሙሉእ ኻናለ ዝበሃል ማይ መሊኡ ማይ ስለ ዝመልአ ሕጂ ኣብቲ ማይ ዝተወግአ ኣብቲ ማይ ይተርፍ ለዚ ብሓፈሻ ግን በዚ ጎልጎል እዚ ግን ናብዚ ተረተር ኣብዚ ምስ መፀና ሕጂ ናይ መጨረሻ ሕጂ ንሕና ካብዚኣ ክንቅፅል የብልናን ኣብዚኣ ሂወትና ክንሕልፍ ኣለና ተባሂሉ ኣብዛ ቦታ እዚኣ ታቦጠሎኒ ሒዛ ማለት እዩ ፀላእ ከዓ ብሙሉእ በዚ ሰሊኹ ዝመፀን እቲ በዓል ድቂሕ ዝመፀን ከዓ ናብዛ ጎልጎል እዚኣ መፂ ማለት እዩ ናብዛ ኩሉ ሕጂ ናበይ ዝመፅ ዘሎ ነዛ ቦታ እዚኣ ንምሓዝ ማለት እዩ ተን ንዓና ዝሓገዛ ናብዚኣ ሕጂ 3 ግዜ ኣየር መፅአን 6 እዩ ማለት እዩ ተን 6 ኣየር በቢ ግዜአን መፅአን ሕጂ ነዚ ጎልጎል እዚ ኣብዚ ዓሚቕ ኣሎ ንፀላይ ማይ ደሰማይ ኣቢሎ ንፀላእ ማለት እዩ ስለዚ ዋላ ፃዕዳ ክዳን ተውፅኡ ዋላ ፃዕዳ ከናቴራ ተውፅኡ ዋላ ገለት ተውፅኡ ደኪረንኦም ናብ ቦትአን ከይዶም ማለት እዩ ስለ ዝተዳኸሙን በቲ ንሕና ናባና ገፁ ዝቐርብ ዝነበረውን ናሃርሞ ዝነበርና ኣብ መጨረሻ ስለ ዝደኸመ ኮብኪብናዮ ናብታ ነበራ ኣኻኺብናዮ ማለት እዩ ለዚ ኣብዚ ከተማ ሕጂ እንታይ ተኣኪቡ ኣሎ ሓደ በዚ ናብ ሰሊኹ ዝኣተወ ካልኣይ ካብ ኒው ዝመፀ ብሙሉእ ሰራዊት ኣብዚ ተቢሉ ስለ ዘሎ ሕጂ ሓይሊ ረኺቡ ሞራል ረኺቡ ዝተኣከበ ሰራዊት ከዓ እንታይ ዓይነት ሳዕብዮን ከም ዝኽእል ከዓኒ ንኩሉ ብርህ ማለት እዩ ለዚ ብሓፈሻ ኣነ ኣብታ ዕለት 28 ንፅባሒቱ ምሸት ማለት እዩ ኣብታ እንዳላምባኻ ኢለይ ተሃሪመ ማለት እዩ ለዚ ብሓፈሻ ኣብታ ኩናት ሕጂ እንታይ እዩ ከምኡ ገይርዋ መጨረሻ ዕለት 23 ካብ 27 28 29 ከቢድ ኩናት ነይሩ ድሕሪ እውን ናይ ሓንቲ መዓልቲ ከቢድ ኩናት ነይሩ ዕለት 30 ቁርባ ተንፊሱ ዕለት 31 ከዓኒ ምዝላቕ እዩ ተኸይዱ ስለዚ እንታይ እዩ ኣኽቢርዎ ነቲ ኩናት እንተልና ግን ሓደ ከምዚ ዝበልኮ ካብ ደቀ ኣምሓረ ክሳብ ኣብዚ ንመፅእ ዋላ እቲ ኩናት ክካየድ ከሎ ለይቲ ምስ መዓልቲ እዩ ማይ ዝሃርም ነይሩ ካልኣይ ዝኸባቢ ከም ንሪኦ ከዓኒ ኩሉ ዋላኻ እዩ ኩሉ ጫማ ተጋዳላይ ዝበሃል ጫማ ከዓ ኣይነበሮን ኣብዚ እናላምባ ዝብለኩም ዘለኹ ስዋኣትና ወይ ውግኣትና ክንዕልዕል እንድሕር ኮይና ምሸት ብፀልማት ጉልባብ ጌርና ብበርቂ እንዳተሰነና ጥራይ ዝፀንሐና ተጋዳላይ እዩ ዝኾን ኢልና ተሰኪምና ንመፅእ ኣለሊና ከዓ ንቀብሮ ማለት እዩ ጫማ ዘለዎ ከዓ ንገድፎ ስለዚ እንታይ ሓጊዝና ፀልማት ነይሩ በቲ ፀልማት ተቢልና ከዓኒ ብናይ በርቂ እንዳተሓገዝና ከዓ ውፀትና ከዓ ንቐብር ነርና ማለት እዩ ለዚ እቲ ቀንዲ ብሓፈሻ ወዲ ሸቃ ወይ መሓሪ ምስዎ ነቲ ግንባር ቁሩብ ኣብቲ ምውሃድ ኣብቲ መጀመርያ ማለት እዩ ኣብቲ ምውሃድ ሳገይርዎ ካልኣይ እዚ ናይ ካሓይቶ ዝበሃል ከም መደብ ናይ ካሓይቶ እውን ዝተመደበት ሓንቲ እንዳ 58 ነይራ ግን ብሙሉእ እዚ ሩባታት ንሪኦ ዘለና ማይ መሊኡ ስለ ዝኾነ በይና ምክትሓልፍ ለዚ ኣብቲ ዝተመደበ ህሉ ኣብቲ ቦታ ክትበፅሕ ስለ ዘይከኣለት ከዓኒ ካብዚ ጎቦ ጫፍ እዚ ጫፍ እዚ ንሪኦ ዘለና ሕጂ ኣብኡ ነበረ ከቢድ ብረት ናባና ናብዚ ስታድዮም እዚ ሕጂ ተሰሪሑ ዘሎ ጎልጎል እዩ ነይሩ ብሙሉእ ሕጂ ካብኡ ተተኪሱ ሕጂ ናባና እዩ ዝመፅእ ነይሩ ማለት እዩ ለዚ ናይ ካሓይቶ ብዙሓት መዕነት ስለ ዘይነበሮ ከምዚ ስለ ዘለዎ ከዓ እቲ ሓይሊ ኩሉ ናብዚ ስለ ዝተኣከበ እቲ ኩናት ክንዕወተሉ ኣይከኣልናን ሓፈሻ ማለት እዩ ደጊምና ዝኸበርኩም ሰማዕትና ምስ ኤኤምኤን ኤርትራን ሚድያ ኔትወርክ ኣብ መደብ ድሓይ ዓዲኹም ዘለኹም ኣብ ከባቢ ንዞባ ዓዲ ቀይሕ ከተማ ዓዲ ቀይሕ ኢና ዘለና ተጋዳላይ በርሀ በረቐ ብዝርዝር ኣብቲ ቦታ ፍፃሜ ኮይኑ እዩ ዝዕብለና ዘሎ ብስምኩምን ብስምና ኣዝና ነመስግኖ ብዛንታ እዚ ታሪክ እዚ ንኩሉ ክበፃሕ ሳብስክራይብ ሼር ላይክ ምስ ኮመንት ብምግባር ኩልኩም ዝባፅሕ ግበሩ
ንሕና ብወገንና ኣዝና ነመስግኖ የቕኒየልና ክብረት ሃብና ንብሎ ቴንክ ዩ